38 ዙር ጽምዶ ነው የሚባሉት ጽምዶ ዝበሃሉ ሰራዊቱን ተመርቆም አለው ብዘይ ፍርዲ ዜጋታ ዘአስር መንግስትን አይ መንግስት ይቆል ታይዳ ንጉዙ የዝቃውም ማዕበል ኤርትራው እንበር ወደባት አይቆል አይኖ ዘሕመመታ ተን 1 ሚሊዮን ዝወሰድወኑ ክሕማኻ ከላይ ስኻ ዘሕመመታ ገንዘብ መንግስቲ ኣብዛኣት ሃዩ ኣቲና ዓኽለካ ዘይትወጽእ ተኾንካ ተኽብሉ ተኾንካውን አባር ተጎቲታ እትኸይት ኣብስክሊስቶና ደለኹም ብምልኣትኩም ብሰባራት ይኹን ተጎቲታ እትወጽእ አባር ካላይ ካንሳኸ እንታይ ካደሊኻ ሕጂ አባር ረኸባ ሽቃቅ ረኸባ ግራት ረኸባ ዛ ሰብዚኣ ስማንም ኤርትራው ንዓኻ ተቀርበካ ድድቅ ካብ ሶሻል ሚዲያ በቃ ኣፍካ ኣቋርጽ ኣይትዛረብ በደውላትካ ኣይትዛረብ ዝበጽሕ ምስጢር ምዃኑ ክትፈልጥ ክትከለለካ ማለት እዩ ሰላም ጥዕና ሃበለይ ከመይ ኣለኹም ከመይ ተቕኒዩ ክቡራትን ፈተዋትን ተኸታተልቲ ሽደን ሪአክትስዋን ኣነ እግዚአብሔር ይመስገን ሰላም ኣለኹ ንስኻትኩምን ከምዚ ኸማይ ከምትሉ ባዕል ሙሉእ ተስፋዬ ኣብ ስራሕኩም ኣሳልጦ ይምነ ምስ ደቂ ሰባት ትገብርዎ ኩሉ ማሕበራዊ ርክባት ድማ ማለት እዩ ሰላምን ፍቅርን ክህልወኩም ወይ ከዓ ክዓስለኩም እንዳተመንኹ ናብ ናይ ሎማ ዓንቲ ፕሮግራም ሒዘኩም ክሰግረ ኣብ ናይ ሎማ ዓንቲ ፕሮግራም ኣዝዮም ፍሊ ዝበሉ ትሕዝቶታት እዮም ዘለዎ ማለት እዩ ንስኻትኩም ነዚ ቻነል እዚ ሓደሽቲ እንድሕር ኮይንኩም ሳብስክራይብ ላይክ ካሜንት ሼር ብምግባር ናብ ካልኦት ከተባጽሑ ብኽብሪ ይዕድመኩም ማለት እዩ ነባራት እንድሕር ኮይንኩም ድማ ከምቶም ሃናጺ ርእቶ ዝጽሕፉለይ ኣሕዋት ማለት እዩ ሃናጺ ርእቶ ክጽሕፉ ብኽብሪ ሕጅውን ተመሊሰ የምሕጸነኩም ኢዮብ ፍቅረ ማለት እዩ xxx ይሉ ጽሕፉለይ ኣሎ ዋት ዳት ኢዮብ ታይ ማለት ምዃነ ኣነ ብወገኔ ኣይተረድእንን እዩ ሓወይ ማለት እዩ ብዝኾነ ተቐቢለልካ ኣለኹ ታይ ማለት ምዃኑ ስለዘይ ተረድእኒ አብርሃም ተላ ላይክ ገይርልይ ኣሎ ኦኬ እቲ 3x ማለት xx ጌጋዲ ኒሄ ኦኬ 3 ላይክ ማለት ይኹም የተረድእካ ዘለኹ አብርሽ ብጣዕሚ ይቐኒየለ ማለት እዩ ሙሉ ሓጎስ ወይ ከዓ ሙሉ ሓጎስ ማለት እዩ ሰላም ወደይ ኣነ ካብ ዝፍልጠን ወያነን ካብ ሕሉፍ ዘይምሃሩ እዮም ካብ ዝፈልጠን ማለት እዩ እዮም ህግደፍን ወያነ እስካብ ዝጥዕሞም መንበር ጥም ምስበለቶም ካብ ሱሮም ከጥፍዎም እዮም መንእሰይ ትግራይ መንእሰይ ኤርትራን ለብም ናትካ መዋጾ መንገዲ ፍጠር ሰላም ንኹሉ ህዝብታት ቶፒክ ማለት እዩ ካና ኢሎም ዓንተ ቶፒክ ኣብዚ ኣኽትውዳ ዝግባእ ነይሩ ታምኽሩን ካንሳያ ማለት እዩ ድሓራ ኣብደስ ዝበሎም ገዲፎምና ኸዲኦም ወይ ከዓ ገድፉና እዮም ስለዚ መንእሰያት ክንልብም ክንክእል ኣለና ትብል ቆንጆ ዝኾነት ወይ ከዓ ምቅርቲ ዝኾነት ምኽሪ ካብ ምኽሪ ኣይጣዕምኒ ግን ናይ ጥዕምቲ እያ ማለት እዩ አብርሃም ተላ ፍሽኽ ኢለ ኣሎ ማለት እዩ ይቐኒለይ ጋድ ዲቢ 9 ቪፒ እዚ ህዝቢ ኤርትራ ናይ መንነት ቅልውላው ገይሩ ኣሎ ዝበለ ዶክተር ትኽክል ምባልካ ብጣዕሚ እዩ ሓዚኑኒ ጌጋኻ ተዛሪብካ ህዝቢ ኤርትራ ናይ ጥልያን መንነት ዘይኮነ ናይ ገዛእ ርእሱ መንነት ኣኽቢሩ ዝነብር ዘሎ ክቡር ህዝቢ እዩ ሚድያ ኣይረኸበን ዘሎ ዝበልካዮ ሚድያ ንህዝቢ ኤርትራ ቀዳምነቱ ኣይኮነን ሚድያ ኣእምሮኣዊ ኣጽዋር ናይ ምዕራባውያን ምዃኑ ዝፈልጥ ህዝቢ እዩ ሃገሩን መንነቱን እዩ ቀዳምነት ዝሰርዕ ሚድያ ነተን ኣብ ትሕቲ ጽልዋ ምዕራባውያን ዝግዛእ ዘለዋ ሃገራት ከም በዓል ኢትዮጵያ እንተጠቂሙ ይጥቀመን እንተጠቂሙ እያ ሕፅር ብዝበለት ናይ ጋድ ወይ ከዓ ጋድ ዲቢ ርእቶ ማለት እዩ እዚኣ ኢሉን ኣሎ ኣነ ብመሰረቱ ልክዕኻ ምባለይ ክልተ ነገር ስለ ዝተዓዘብኩ እየ ማለት እዩ እንድሕር ዳኣ ተጋጊየ ኮይነ ተጋጊኻ ክትብልኒ እውን ወይ ከዓ ክትብለኒ ንቡር ስለ ዝኾነ ወይ ከዓ ኣሕዚንካኒ ተይኮነ ክትሓዝኖ ኣይግባእን ርእቶ እዩ እዚ ናተይ ውልቃዊ ርእቶ ከኣኒ ግን ኣብ ኤርትራ ድሕሪ ኮሎናይዜሽን ወይ ከዓ ድሕሪ ኮሎኒያሊዝም ዝመፀ ለውጢ ናይ ስርዓትን ምስኡ ተታሒዙ ከዓ ዝመፀ ማለት እዩ ኣካልላ ይኹን ኩለን ትረኣዋ ተሓሳስባ ኣሎ እዚ ሕጂ ዝከሓድ ኣይኮነን ማለት እዩ እዚ ማለት ብኸመይ እዩ መፅኡ እንድሕር ዳኣ ተባሂልና ህዝብታት ክፉኣት ስለ ዝኾኑ ዞም ህዝብታት ዘምፅዎ ነገር ኣይኮነን ኢትዮጵያ እውን ትግራይ እውን ማለት እዩ ኢትዮጵያ ኤርትራ ገዲፋታን ኢትዮጵያ መስከረት ወይ ከዓ ተገንፂላ ናይ ባዕላ ሃገር መስኮነት بدحري إذا معبلة كالي ما نتعلن نحن ون مالتي نسخاتكم زي تفلطون نحن ون زي نفلطنا تاتكم حدش معبلة له إذا معبلة زي بوست كولونياليزم ويك أدحر كولونياليزم ولا فتي ناي كولونياليزم جزية ون زنبرة استلوت التحساسات كم بهالنوع وعلم كواتري ناس بوزحنا قرينا ندر إزلنا مالتي زي غا سعنتي فترة مالتي هيكونن سلازي الدكتور حق الله مالتي مغنياتو بوزحات سبات كندري أم كلنا تقليلهم تجاري يكونن تجرينيا ينبهالن تجاري ناخن نبهال تجاري يكونن تجرينيا إنا نبهال قلنا بزبل حشوين لعلن تحت نكوستا أتوا دحرت أجمزي مالتي قدم كم عينت بسرون ماني خايل كاس أنا خمزي اللي بعلت كابي مسيح عن تخوي نمبر ويكاشوم كان تخوي نمبر كالي عينت زربات نزارب نيرنا إنا زبل قمت يبلين مالت سلازي دحر كولونياليزم استفترت أجمعله نسخة نتتحساسبا نتبهلن دبا نتناي مجمر تازنبر ويكاو بقدام النت ما بقتنا يتعدخت مسرت كلا زنبر أو زنور حزبتات حيزمو زنورو مسرتاوي محبراو من نوابرو بملؤو
ኣወጊዱ ናይ ባዕሉ ካሊእ ነገር ስለ ዝተኸለ እዩ ማለት እዩ ዝፀገም እዚ ከዓ ሕጂ እውን ፅልዋ እንዳፈጠረ ይቕፅል እዩ ዘይቕፅል ነገር ኣይኮነን ማለት እዩ ንኣብነት ምስ ተጋሩ ፈፂምና ይንዕረቕና ኣሕዋትና ኣይኮኑን እዮም ዝብል ዓይነት ወግዕታት እውን እንዳመፀ ዝኸደ ማለት እዩ ከምዚኦም ዓይነት ህልወሳታት ምምፃእ ምስ ጀመሩ እዮም ብሱር እውን ዕዳጋ ክቢሮም ልኩም ዘለዉ ዘመውዚ መፅኦም ዘሎ ዓጋመ እዮም ገለገለ ዝብል ዘረባታት ዘምፀውን ካብ ልቢ ኤርትራውያን ዝበቆላ ኣይነበረ እንተ ናይ ቅድሚ ሕጂ ብኣውቶቡስ እንዳሳፈርካ ምስዳድ ካብዚ ከዓ ንኤርትራ ሕብሪ ዓይንኹም ኣይተመቸወናን ኢሉ ዝበሃል ወግዕታት እዚኦም ብምልኦም ማለት እዩ ቶም ድምራት ካብቶም ናይቶም ህዝብታት ስነ ልቡናን ማሕበራዊ ሌጋሲ ወይ ከዓ ባህግታት ዝበቆለ ኣይኮነን እዚ ካብ ዲክታተርሺፕ ዝበቆለ እዩ ወይ ከዓ ዲክታተርሺፕ ድማ ንባዕሉ ጥቕልል ኣቢሉ ካብቲ ቅድሚኡ ዝነበረ ናይ ኮሎኒያል ወይ ከዓ ባዕዳዊ መግዛእቲ ግዜ ዝተበገሰ እዩ ምባል ዋላ ሓንቲ ስሕተት የብሉን ኢለ እየ ዝግምት ቢካዝ ዛትስ ትሩ ኣብርሃም ተላ ላይክ ገይርዎ ኣሎ ማለት እዩ ብጣዕሚ ይቐኒየለይ ኣብርሽ ሓወይ ጀይ ዋው ዝንቡዓት ኣኽሊሉ ፎቶ ምስመን ንፃምር ትብል ኣለኻ መጀመርያ ቅረት ሓተት ድሓር ተፀመድ እቶም ቀያሕትን ጸለምትን ዝኸፈልናዮም ዝበልካዮ እንታይ እንዳደረፍኩም ኣብ ኩናት ከም ዝጠበስኩሞ መፀቢእካ ትፈልጥ ኢኻ ሕጂ ወኻርያስ ጻድቕ ክትመስል ዝዋብዕቲ 10 ከም ዝበሃል ሕልክስክስ እንዳበልካ ስለ ተዛረብካ ጻድቕ ክትከውን ኣይትኽእልን ኢኻ እዚ ኮነን ጻድቕ ዝገብር ይቕርየ ተሓተቱ እዩ ሊትራሊ ከምዚ ዓይነት ሰባት ኣለው እዮም ኩሉ ግዜ እውን ይመፁ እዮም ማለት እዩ ብወገን ትግራይ ብዙሓት 100 እዮም ዘለዉ እንዳደረፉ ንመንእሰይ አንተ ሓደግ ውረዶ ግደፋዶ ገለገለ ዝብል ሕጂ ኸ ሕደግ ውረድ እንትኾን ተሎ ጥራሕ ድምፆም ዝስማዕ ኣብዚ ሕጂ ግን ተለዓል ልምዓት በርትዕ ጠንክር ገለገለ ኣብ ዝብል ግን ዋላ ሓንቲ ድምፂ ኣይትሰምዕኒ ኻዚ ማለት ኣብ ሕደግ ውረድ ጥራሕ እዩ ነይሩ ተሓሸወየ ማለት እዩ ስለዚ እዚ ከምዚኦም ዝኣመሰሉ ሰባት ግደፉ ክበሃሉ ኣለዎም ዝብል ርእይቶ ናይ ጄዋው ትኽክል እዩ ግደፉ ኢኹም ትበሃሉ ዘለኩም ቶታሊ ማለት እዩ ናብ ናይ ሎማ ዓንቲ ቪድዮ ሒዘኩም ትሰግር ኣዝዮም ብጣዕሚ ኢምፖርታንት ዝኾኑ ዕላላት ኣለዉ Welcome to Shittin' Reacts 1 እቲ ጉዳይ እዚ ከዓ ፋጨድዩ መን ኢኹም ትብልዎ እዚ ማለት እዩ ኣይፈለጥኩን ሻሸ ብዘይ የገድስ በዓል ቤታ ነበር ንገኒ ዝነበረ ኣቦ ደቃ እዩ ማለት እዩ ድሕራይ ከዓ እቲ ዝኾነ ኩላህና ሰሚዕናያን ፈሊጥናያን ስለ ዝኾነ ተመሊሳ ይደግሙን ግን ኣዝዩ ብጣዕሚ ደስ ዘይብል ጉዳያት ገጢሙስ ተመሊሶም ሕጂ እውን ነቲ ጉዳይ ሒዞም ናብ ሚድያ መፅዮም ኣብ ሚድያ ዘሎ ሰብ ከዓ ሰርሑ ኩሉ ግዜ ዓራቅያ መሲሉ ስርቅራቅ ዝበሃል ኣብዚ ሽማግለ ዝበሃል የለን ኣብ ሚድያ ኩላህና ማለት እዩ ምክባር ዝበሃል ንባዕሉ ዘይብሉ ሰብ እንታይ ፈለጠካ ፀርፈካ እንተፈሊጥካ ድሓን ፀርፍ ጥራሕ ኣይኮነን ብስሩ እንዳሃላውን ከወርደልካ ይኽእል እዩ በትሩን ስለዘይ ይከኣል እምበር ክፍንወልካ መኽኣለ ግን ዘይፈለጠካ ፀርፈካ ስነ ምግባር ዘይብሉ ኣኽባሪ ዘይኮነ ወገን ኣብ ዝተመልኦ ኣብዚ ጉዳይ ከዓ ከም ብሓድሽ ሒዞሞ መፅዮም ነቲ ጉዳይ ማለት እዩ ስምዑልና ይብሉ ኣለዉ ንሕና ክንሰምዑን ኢና ከም ምስማዕ ግን እንታይ ይኽፍዩ ደሎም እውን ክንሰምዕ ኢና ጠቕሊልና ብዙሓት ሰባት እውን ዝመኸርዎ ምኽሪ ንስማዕ እዮም መለክያ ስዋያ ሰተይ ድኸይድ ኢላ ክትዛረብ ብጣዕሚ ድሕፍር ኣባር ተጎቲታ ትኸይድ ኣብ ስክሊስቶና ዘለኹም ብምልኣትኩም ኣብ ሰባራት ይኹን ተጎቲታ ትወፅእ ኣባር ከይሰኸረት ኣይትወፅነ ተደርቢያ ትወፅእ ብጣዕሚ ከቢድ መስተ ኣይትስተይ መስተ ሰተይካ ኣይትእትወይ ንዓይንና ክንደባእሰና ነበረ ነገር ትፈልጥ እየ ፅቡቅ ገይሩ መስተ ሰተይካ ቲክቶክ ተኣትው ደሊ ኣይተኣትውኒ ክብለኪ ተኣትውየ ከኣትውኒ እዚ ደባእሰና ነይሩ አንቺ መንቺ ዋላ ነይርና نمت تفيديو خدكم كلها نعابل كم زي عم ببازيا زمرت بن نتلاقي حزمر تودي زي كل نجارات هيكون مساق وين أنا هايمانوت دخلتو ديفولت أوزنور هايمانوت يريحه بزوج نجارات كسيبة تبوكي أي رسواني مالتي سناتي حما نجارات كا بزوج نجارات كألن مالتي كيجاتات كنتلن سلدا من تدعى نجارات نتسبسي بلك يعني عن قربانير ناس ليك أربعين أنا كأوفون أنا خمسة على تيوت نيرنا خمسة لتلالي بس يوم بحدا صار قريب كاري خبر الناس حرا جرم أنا أبدو قدايزي نمفرد بتعمي أتسقم جن حنتو دو فردكو كمدي ويك كم حفتي متن مدلاوي نعود زي كونس ويك أزدالو الوجن مالتيو نابقالي كدالو انت خوينون مالتيو بصرو كدالون سلز جبن حرا جزيه مالتيو في مدلاوي كا بوزيتيف جرنا نوصدومو جنت قول وليدات للناس سبزي حدارك أجيرو مينو برونيرم ولو في السادن تاكوينهم عين فلت أنينات نصوص بلو دول نصاص بلو تولو نصوص بلو الله من البات حدا جزيه مال اختي ديليفر كجبر كله زخونة سويك أكم حلال في نطلو تشل زخونة أكتيف زخونة ويك أسيولو زارب سلا زخونة تأمان النت زلوا ويك أبروقي دمسي جورنا دمسي جيرو سلا تزارب إمن مسيلو كزارب زخل عين الصون الله مالتي جنت عدان يروى زي كتوط زي قالت اللعدة بسرون كاب سبعة حاتي تانو على زغل لك تجبر كتحجز انتدل انتلا
نسخة وي كافتهم زحجزو تطويل كان دحر دا بز صباي زي تسمع معكم تخوينكم بسرون تقليلكم زي مسمع معكم وندحر دا خوينو دما بخمزي منقدينا زي تسمع معنا يقرتا غبر لي انا بخالي منقدي اي تردا خون نيرل كان اب كالي بوتا اب كند مخاد تساتي غنيركي حجي مالتي بسرون تساتي غيتتوي ازبلك نيره تاي كتملس على هذا خوفن كان تزي ساتي حجي تايتو منقد بسرو على ذير كمالتي تساتي غنيركي تستقطم تبلو نبعلا اندي زملكتا غيت ستديا تسرح نيرا مالتي ساتي غيركي حسكن تاعتو نيركي دياقون يصوت نيرا انا مبر دياقون يكونكن نيرا ناي بيت كريستيان مهوري مسل نيرا جن مهوري يكونكن نيرا كمو تمثلن نسا نيرا ازي كون اب صبقات تملسكا نيرا مالتي بحماق عينسي بخميكم زرعخا يفلط نمبر حره غزي سب اب طفاتنا ወይ ቃ እንዳጠፋና እንተ ነርና ሞ ብዙሕ ነገር ከአሉዝ ጌርና ነቲ ንረኽቦ ዝመስልና ናይ ዓለም ዚጌን ድምስስ ሰቢልና ሲና ህይወት እንድሕር ዳምጽያትካ ንሳያነ ነገር ዘምሄራትካ ጽቡቕ ይምስጋንካ ማለት እዩ ሕጂ ግን ኣነ ኣይኮሎ ነረ ሓሰኤ ከም ዝገብር ነረ ንሳኻ ኣትሰቲ ኣገሊልካ ብምዝራብካሲ ሓደ ኣፍቶም ኣዶ ደቅኻ ዘሎ ግምት ብዙሕ ሓሳባት ክዛረቡ እዮም ፍሉጥ እዩ ካልኣይ ካ ንሳኻ እንታይ ኻደሊኻ ሕጂ ዋቲ ደሚኒንግ ድሕሪ ተመሊስካ መጺኻዮ ዘለኻት ጉዳይሲ እንታይ እዩ ደስ ወዲኻየን ቅርሽ ተነርካ ገለ ወዳዲኻ ማለት እዩ አዲስ ሸገርን እሽለይ ፊን ገለልካ ማለት እዩ ኣብዚ እኮ ቅርሽ ኣታው ዘሎ ኸይ መስለካ ንገፈ ቢለ መምሰድኻ ተነጊፍካ ዶ ንገፍ ኢሉ ሰብኣይ ኣዝማሪና ሓውና ሶሪ ኣባር ረኸባ ኣብ ሽቓቕ ረኸባ ኣብ ግራት ረኸባ እዛ ሰብዚኣ ስማንም ኤርትራውን ዓኻ ተቐርበካ ደደቅኻ ሕጂ እውን እዚ ትዛረቦ ዘለኻ ቃላት ስምብራት ኣብ ደቅኻን ስምብራት ኣብ ዓሌትካን ስምብራት ኣብ ዝኾነ ሰብ ኣይኮነን ኣብቶም ስድራ ቤትካ እዩ ኣብቶም ዓሌትካ ኣብቶም ስድራ እዩ ኣብ እንዳባር ረኸባሲ ኣብ ቤተክርስቲያን ረኸባሲ ባቃሲ ኦሮማይ በስ ሕጂ ሽግር ኣለኩም ንስኹም ክልቲኹም ሽግር ኣለኩም ናይ ክልቲኹም ሽግር ንመንእሰይ ከዓ ሕማቕ ትምህርቲ ትምህሩሎም ብቆደሙ ንሳ ኣዝማሪኖ ናባኻ ክትኣቱ ኾላ ጌጋ መዓልቲ ኣውዒላ ዝኸፍአ እኳ እዚ አይ ባባ አፈወርቂ ጥዒ ዘረባታት ይዛረብ ነይሩ ሓደ ግዜ ግን ይዛረብ ይዘሎ ማለት እዩ ከምኡ እዩ ሰብ ንዓበየ እንትኸድ እንተሎ ኢንተርናሊ እቲ ናይ ደቂ ሰባት ባህሪ ወይ ከዓ ትውሽጥና ዘሎ ማለት እዩ ባዮሎጂካዊ አፈጣጥራ ወይ ከዓ ናይ ስነ ህይወት ቅመም ወይ ቶም ሆርሞናትና ትመውት ኢኻ ዘለኻ እሞ ናብ ሞት ትኸድ ስለ ዘለኻ ጥዒ ተዛረብ ስለ ዝብሉ ጥዒ ምዝራብ ኢኻ ትጀምር ንዓበኻ ትኸድካ በቃ ጥዒ ኢኻ ትዛረብ ማይ ሰቲ ይበሃል ብወለድና ማይ ሰቲ ማለት ቅድሚኡ ሓደ ጀሪካን ማይ ሰቲ ኾን ይኽእል እዩ ብክልተ መዓልቲ ሰለስተ መዓልቲ ግን ንሳይ ኮነ ነይሩ ቶፒክ ባባ ጃብሩን ጥዒ ዘረባ ተዛረብ ኤግዛክትሊ ሽዑ ስሕተት መዓልቲ ውዒላ ንሳ ኣይፈለጠትን መይብምበር ነዚ ምምርዓዋ ማለት ክልቲኦም ሓቢሮም ዝኸዱ ዓይነት ፐርሶናሊታት ኣይኮነ كهوامون تقاطعتيمون تزبهل نوعلو تسبقنهم جنا يقاطعتمن تبرسوناليتي زبهل مالتي إذا تاي مالتيو كم زمثلني بتعمي سلف سنتر زخونة سب ويكا نارسيسيس زولو مالتيو أب سايكولوجي نسوت راح قوليو خر كابزدولي عينت سبات جل بزح سباتهم كزاربو الجوداي سل زخونة زمثل نجارلو أنا خمزيل نيرة جلن خمزيل حسي نيرة نسخات أدق مالتيو نساق وادن سل زخونة من البات عقم سل زغالتي سأنتي تزاربو زلا بايزوي مارينس أجزا خراي توليدو أبجزا خراي حدا زوت أبجزا خراي زمرعو أزمارينو كازي عسرت عمز حدا زوت أزمارينو يلن إذا حاولنا زاربو زلو كله تخكليو إذا سب نسوب حساب كوينا بميلا يوم نبت هزبي كم دياكون بيت كريستيان سبات كوينهم قريبهم نزل سبب زلو سي أتاليلنا هنا مرقت مالتي لمتاي أنا مزحت وزي كم دياكون كم مزامران كم كالقال النجارات الفلتان لمتاي نت هزب تبو غيرهم زلو زفولتو عم بيبمو نت هزبي هزبنا رتراتو كوينو كمدما توبيا زلو هزبي حبشا كله أرثوذكس توحدو نبيت كريستيان سبي فوتي تجيب بوري وسكاب 84 شيء كم 100 شيء زبلو سوا تمانا لو كهزب تقبيلها سلمتاي بنا أملاح لتفلت زقوال تريقهم همان عاسكاب يجي 100 جزء أملاح يتبل እግዚአብሔር ሞገስ ከበካ ከሎ أنا أملاخي أزي مسكنه يسوع كريستوس أبونا هيدا ترينا يو هيفلتني أقول فيلمو نعاري ممو أمجرشا مسكل سقيلمو سكا مجرشا بغيين حرنا أملاح زأمن سب معرزي بكني كاب أملاح ترحيكا قنت بكي مستساتيها قلت وسيتكا ناتكا تمرتي قليل نغري مستنتساتيها
انت حزينكا انت وشتغا تسمعكا زخونه نجر وسيركا زخونه نجر تغيركا تسخيركا اخا تبكي نعملاخ زامن سب ايبكنيو افتناتو مصحف قدس يقوم تصحيفو ايبكني اي حزنن اي نبلن تسفا يقرصوني انا نبلن بر ايبكن اي نبلن ጴጥሮስ ዝበሃል እዚ ካብቶም ቀዳሞት ንሱ ኢየሱስ ክርስቶስ ንኣምላኽ ዝኣምን ዲኻልካ ካብቶም ዝኣምንዎም ቀዳሞት ኢየሱስ ክርስቶስ ንባዕሉ ዝመስከረሉ ሰለስተ ግዜ ክሒዱ ስለዚ ሓደኻ ናብ ብኽያት ኣትዩ ናብ ንስሓ ተመሊሱ ማለት እዩ ይበኪ እታ ኮይኑ ዘይበኪ ካብኡ ዝበልፅ ኣማን ኣሎ ዲኻ ክትብል ደሊኻ ማለት እዩ ወይ ደስ ናትና እምነት ይካብ ናፍቲ ናይ ጴጥሮስ ዝበልፅ ኮይኑ ማለት ንሱ ኮውሒ ዝበሃል ኬፋ ስለዚ ኣብዚ ናትካ መጽሐፍ ቅዱስ ንበይኑ እዩ ካልኣይ ከዓ ይሕሱና እዮም ነሮም ተህዝቢ ክርስትና ስለ ዝኣምን ገለገለ ኖ ኣይሓስቦትን እኮ ሕጂ እውን ኣብ ከምኡ ዓይነት ህይወት ከም ዘላ እዩ ዝሕብረልካ ቅልል ብዝበለ ቋንቋሲ ክነግረካ ዝሓፍትና ትብሎ ዘላ ከምዚ ገጢሙን ነይሩ ጓል ኣንስተይቲ እያ እኮ ኣዶ እያ ቆልዑ ኣለዉ ኣብ ትሕቲ እያ ኣብ ነንሓጓ ዓደ ኮነትን ትነብር ዘላ ንዕስኪ ንሓጎይ ወይ ከዓ ብሓጎይ ሓደ ኩንታል እኽሊ ሃቡን ወይ ከዓ ሓደ መዳበርያ እኽሊ ሃቡን ኢልካ ከተብልዖም ትኽእል ኢኻ እንድሕር ዓደ ኣለኻ ኮይንካ ወይ ከዓ ሓወቦኦም ነቶም ቆልዑ ንባዕሉ ዝተወሰነ ገንዘብ ወይ ከዓ እኽሊ ሊኢኹ ዝጥውረሉ ዓዲ እዩ ብዘየገድስ ንሳ ግን ሰሪሐ ኣተለኹ የመስግን እየ ግን ከምዚሲ ሓንቲ ግዜ ረዲእኹም ወይ ከዓ ሓጊዝኩም ስለ ዝነበርኩምስ ከምዚ ንግሆ ትሕግዙን ዘለኹም ወይ ከዓ ህይወት ይብድኩም ዘላ ነገር እንዳመጻኹም ኣይተደርዑኒ ኣነ ራታናታ ዘረባ ኣይተደርዑዋ በቃ ባይነ ደርዓክን በልዋ በቃ ተወዲያ መልእኽት ንፋጭ ኣቦ ደቃ ንገነት ማራኢኻ ተፈንፍን እሺ ውላድካ ኣብዛ ቪድዮ ሰራሕካስ ወላ ሓንቲ ካውንታብሊቲ ኣይወሰድካን ኣነ ሓጣተኛ ገለመለ እንታይ እንት እስኻ ኢኻ ነደውላድካ ተቐድሚ ኣዘነበረ ተመርዒኻያ ንሕናስ ንኣምነካ ልካ ዲኻ ተሓስብ ኮንካ ሕጂ ስኻስ ንገነት በቃ ኣይና ኣምነካኒና ዝኣምነካ ሰብ የለን እቲ ናትካ ሽጣራ ኩላህና ንሪኦ ኣለና ግን ብዝግሄር ኢለካ ብማርያም ኣስመራ ተሰተር ሸተት ኢልካ ካብ ሶሻል ሚድያ ኣፍካ ሒዝካ ውፃእ ሽዱሽተ ቆልዑ ድዮም ገለያ ካውሊትካ ደለኻ ቆልዓ ኣይኮንካን ኣፍካ ዕፆ ካብ ሶሻል ሚድያ በቃ ኣፍካ ኣቋርፅ ኣይትዛረብ በደውላትካ ኣይትዛረብ ፍንጭ ኢላ ቆልዑት ዝሃበትካ ሰበይቲ እያ ብውሽጢ ተማሂርኩም ትገብርዎ ነበርኩም ብውሽጢ ኣይትንገረና መፂኻ ዝኣምነካ ሰብ የለን ብሕፅር ዝበለ ነቶም ካልኦት ደቂ ተባዕትዮ ካ ክነግረኩም ከምዚ ክትገብሩ ከለኹም መፂኹም ከምዚ ዓይነት ኤነርጂ ዘለኩም እዚ ናይ ናርሲሲስት ባህሪ እዩ ኣነ ንዝወድን መጀመርታ ብሶሻል ሚድያ ክመፅእ ከለኹ ተጋጭና ነርና ንሶም ክልቲኦም ነፀላ ገይሮም ክመፅእ ከለዉ I knew it ካብ መጀመርትኡ I can feel this kind of things بحصر زبلت ግን ደጊመ ደጋጊመ ክብላ ዝደሊ ናትኩም ሕማቅ ጎኒ ምስ ሰበይትኩም ምስ ሰብኣይኩም ምስ ተፈላለየ ምስ ቤተሰብኩም ይኹን ምስ ማንም ሰብ ተጋራጭና ኢልኩም ካብ ህዝቢ ዝኾነ ዓይነት ረብሓ ወይ ከዓ ዝኾነ ሓገዝ ከይደለኹም ፕሊዝ ከይትመፁ ፕሊዝ ተዘይኮይኑ ክትዓብዲኹም ክትፅለልኹም እዚያ ክብል ዝደሊ ገነት ምስ ሻሸ ድማ ተስፋ ይገብር ብውሽጢ ከዕረቑ ሰላም ክፈጥሩ በጃኹም ደጋጊምኩም ናብ ማስ ሚድያ ጉዳይኩም እሳ خمس جرا السو خمس جرو أيتبال يخم صبوا جزية ينوح يوحد أحلفكم يخم سلازي تساطات يركمن تخاباب يركمن انتخابكم اتزحشن اتزبلت أنكوين يسمعني صبوا حسابيو نايكون لكم حساب بتعمي تقبلي اللي هو حدا فلاسفة له زغونة مزحف ندامبوكو ندهالله خصي تايب النيرو مستيركا ننفاس ندحر دانا جيركايو او من منتهي سميع مويلكا خيتو قهي بالنيرو ማለት ተራኽብቲዮም ንፋስሲ ነዞም እዋም ከውፅሑም ስለ ዝኾነ ባዕሉ ክነግሮም ተደሊኻ ጥራሕ ንገሮ ተዘይ ኮይኑ ግን ዝበፅሕ ምስጢር ምዃኑ ክትፈልጥ ክትከለለካ ማለት እዩ ሕጂ ድማ ንማሕበራዊ ሚድያ ምስጢር ካውፂኻ እንድሕር ዳሂብካዮ በዓል ሽደን ይኹኑ ካልኦት ሰባት ኣብዚ ማሕበራዊ ሚድያ ሓቂኹ ዝዛረብ ሓሶት ዝዛረብ ብምልኦም በዓል ነሽነሽ በሎ ገለበሎ ነዚ ሚድያ እዚ ንምንታይ ተቐባቢሎም ነቲ ዘረባ እዚ እውን ክትብል ኣይትኽእልን ኢኻ መጀመርታ እዩ መጀመርታ ኣይትዛረብዎ ካላይ ቶፒክ ኣይትኹኑ ማለት እዩ ኣርእስተ ኣይትኹኑ ኣርእስተ ተኾይንኩም እውን እኮ ብፅቡቕ ነገር ይኽወን እዩ ስለዚ ብፅቡቕ ነገር ማለት እዩ ካላይ ኣብዚ መፂኻ ምበል ድሕሪ ገለመለ ኣዋርሕ መፂኻሲ ሓድሽ ነገር ድዩ ክልዓል ተደልዩ ከምዚ ገይረ በቃ ሰበይተይ ከምዚኣ ነይራ ገለገለ ሕጂ መፂኦም ዘሎ ሰውእት ከዓ ማለት እዩ ሩዝ ዘበላልዓ ኣይተመቸወን ትሰትያ ትሰክርያ ነይራ ምስ ሰብኣያ ኮይና እንድሕር ትሰክር ኮይና ኣትስከርም መንታ ትገብር ኢለ መፂ ኣብ ገዛ ፀበቆተ ድሕር ሰትያ ሽዳሓን ገዚ ኣዋላት ቁንዳሓን ምሳይ ኮይናስ ትሰክርያ ኢሉ ትሰክርያ ኣው ማለት ህይወት ምሽካም ከቢድዋ ኾን ይኽእል ኣይፍለጥን እዩ ኣይንፈረድን ከዓ ትኺድ ከም ኣይላ ዌልካም ቱ ብርጌድ ንሓመድ ኢሎም ማታ ብርጌድ ንሓመድ ይኮነን ማዕበል በቃ ንምንታይ ኢኹም 10 ግዜ ብርጌድ ንሓመድ ትብሉ ኣይኮንኩን ይመፅን ኢሉ እንታይ ደኣ ንግዚኡ እየ ዝቃወም ማዕበልን ወዲ ጣባን ኣብ ዝኾነ ስራሕዮም ተዋፊሮም ዝርከቡ ብዘይ ፍርዲ ዜጋታ ዝኣስር መንግስቲ ንዓይ መንግስቲ ይኮነን ሓደ ብዘይ ፀብፃብ ፀጋታት ሃገር ይሸይጥ መንግስቲ ይኮነን ንህዝቡ ፕሮፓጋንዳ ዘፀልምት መንግስቲ ይኮነን
نهزب زحسو منقسي كونان أنا زعمنا ليه نقرأ الله سب زي فلطة وعد الفرم منقسي كونان زي قطعته زي سمع منقسي كونان نعي زي قطعته زي فرارح منقسي كونان تقاومو زي فكر منقسي كونان هاجورو زي لمع منقسي كونان هاجورو هزبون زي الناس منقسي كونان هاجورو قريفو بزعبان خلوات هاجرات كل اللي بيت منقسي كونان نهاتي برنسبلي تمالو بعلو دمصو ነገር አለ እሺ ደቀባት ስለዝኾንና ንሕና እቶም ዘይደቀባት ድማ ድላይም ገይሮም ኣይተሓተቱን ገለመለ ድብል እዩ ወድቡላ ገለ ይድብል ወድቡላ መን ምዃኑ ኣነ ኣይፈልጥን የት ማለት ሰልጠነ ኢሎምኒ ባይዘወይ ሰልጠነ ኾን ይኽእል ግን ሰልጠነን በየነን እንድሓ ኮይኖም በየነን ሰልጠነን ደቀባት ፖለቲካዊ መርገፂኦም ካልእ ኾን ይኽእል አንጻር ኤርትራን አንጻር ህዝቢ ኤርትራን ሰሪሖም ኾኑ ይኽእል እዮም ዳዝም ማተር ንሱ ሕጂ መን ይወደባት ዘይወደባት ግን እንዲተይል ኣብቲ ዝርዝር መፂኒ ዘሎ زحلفهم نجارات الله ناي سبات سم ناي حواتو شم ناي زمادو سم سلازلوا نخبر ناتاتهم قبل أي قربون ينسو بحالة إيروجن معبل إرتراومبر والدبات يكون زي أرجيت أخنا نقرأكم لي معبل إرتراومبر والدبات يكون ترجم رداءكم تخينوا بلادي إرترا مثلا سميت عامتات ملو أما جزءات الصناعات هاجر سلازغونات بمبقل إرتراويان اللو مبقلهم إرتراويان ديكونوا خا إرتراويان لازم معبل إرتراومبر مبقلو إرتراوي أيكونن مبقلهم إرتراويان زخون اللو زيكون اللو زي كوينا زبلنا حجيم قدم الكامني خاري توصيف كاليز نبرك حويسي نايتي بعداو مجزأة تزبها النجرس أبوشتنا يبلن بيور زخونة أتحساس وإيزلنا زبليو إنه نعملتكم زيهم زعمسلو مبقلهم زخونو زيكونوا أوام ديوم نوزيهم أبعد الناس بقولوا زي بقولوا إلا خنصوا عمالتي سباتيهم مثلني ما بقولوا حدث عند حرد أب ديمقراطية وعالم تنبر لها ودت أبان وعلها خيرك رجس أني أي زخونة نجرس حاتيت كأها بتعد تنبر زلها مش بك أود عدنا يلوم بك أبد حريو زخونة نجري قبر الكارلو نسخاجن تاي توقع لها أخين كمالتي حدا سب تنخال السبات زمخرون عقو يدلي يزبها لأبكم زي جزيئيو أب عدي مصريتهم ذهبوا عد خيرو تايبلو ما بقولهم زي كونوا اللي بزعاوش تيرتراز الله يزارب بك عند حار تمولي سمالت كم شنت جيمل اكزيو هذا حتى رجل بعد ترى حمش شيء كذا خمس فكرة هذا خبرك كنت هلا مين أنا هلا كحمش شيء نافعنا عليه كذا حذاء تكرر كذا خاطر مين أنت رجل كذا خاطر ما تيرو يا كذا ما اسم سرنا يدلنا نحن تجزيو أفكرس حجوا يمتدع زي حقاون الجراد سرعة زي حقاون مقارنة بل كم زين نحن أتقبل كين كاولكو قلنا كوي أبعد حقول كين تفهم كم زي هذا سو قلنا جينا مكون درسي راحوا مسيا اللي سيدي يا أنا قلت أنا كذا هم أتيهم كذا هم أتيهم سيدي كويس أيوة زحمة كا حدا ميلان وصلوا حماقة غلاين صغار حماقة جنزر سكات زارب حوس سنة زاجنا زين حدا ميلان كذا هم دروه أول حوس هذا زار متيرو ما ثمانية متيرو هذا صراحة لو شيء ما يمرسون ذاك قليل تقدر تراي خمسة هم شتوه تحدا ميلان تحترم يبغى لا اسم سرنا يدل لا كله قلت له ساعة خذ حاجة هذا يدان يدان أبتاز تبع الكلام عالتي ايش زي قلقل كا نعت ساتف قلقل زبهالو منقستاوي صاوعيتات قبو يومن قديتها نابنت حدا اسرع عامة خرثات يقول لي الناس هاقرق حلو اتحدها اسرع عامة انداتا حداوري قبرالو تخوينو فتحي كون سلازي قدن صحاها ابريو خبلو خلوت منقستي قديتها حقيم ابريو خبلو خلو ريخا خوف كل يوم نابلكا شعوت انجرا زارز الله واو صاحج منقسنا عخم سبكا تساتف كلك خلو مسرح خلي الناس تبلها مسرح تسئن مو صلاة أمريكا مس حزوي كاب زغلو وردت كدحنجن نتوم بصوت كاسي كتبريو مالك عزيت هي فتحي حقي كوبي كنا نقنبل مسرح خلي الناس خاتو وتم أبطو سناسن زلو مبرز صبي وارديا مبرز صبي جن أين تاكانيم من الحلوة إزجير صلال فتح ديزي فتح كوي كنا سلازي اتمنقسي أبزات خياتي نعاف لك زي توصل تهون كاتخبل تهون كون أبوهان عدي خان حيزو تصوعوا قبل من كله ناقد الممسح حصل زي ترف أما راس أسينو خم أما راس أتقاملو قدي هاي ماشي حدشتي تمرقتي علو بسواز بهالمالتيو زوريا خندئم خنقرنا أيو بسرون زمر أزلو صم دئم زبهالو يبدأنا له مالتيو صم ده زبهالو سراويتون تمرقوا مالو ستالين كا هرمونا تي في قطر خلتا يخوين زلو مالتيو تزارا ميديا نتورك أولموست شوم ترحين بر كابو وقعتها تالو يبلنا له ويلي صم ده عسرت إحنا لنا أسكغيد سوا من رقم يمرقوت አስር ነው ከነጎዲያ ማለት ነው እንግዲህ ፕሬዝዳንቱ ይገኛል እዛ ፕሬዝዳንቱ እንደባለፈው ደግሞ አንድ ነገር ጧ ያደረገና የኢትዮጵያ ሜዳ እንዲህ ያለች ነው የምትሰነብተው እንደዛ ካደረገው ማለት እንገምታለን ደግሞ
እንገምታለን። ከነገ መገማት አለው ኖርማል እንደዚህ በ12 ነው 37ኛ የሳዋ ምሩቃን የሚመረቁበት ነው። ወደ ዩኒቨርሲቲ የሚገቡበትም ወደ ዩኒቨርሲቲ ማይገቡትም ወደ መከላከያ ወይ ሪዘርቭ የሚሆንበት ነው። ያው የሳዋ እንደዛ ስለሆነ ነው። ከዛ በኋላ ደግሞ 38ኛ ይገባሉ። 38ኛ ዙር ጽምዶ ነው የሚባሉት። ጽምዶ የጽምዶ ራውንድ ነው የሚባሉት ስማቸው ጭምር በጽምዶ ነው የተሰየሙት። ለዚህ አጋጣሚ ማለት ዝም ብለህ እንደዚህ ፕሮፓጋንዳ ፋርሴ ቡላንድን ስታረግ ዋጋ ሓራይ ኣብቲ ውሽጢ እንሪኦ ዘለና ትዊት ከዓ ካሊእ እዩ ማለት እዩ ተቃራኒ እዩ 2 ዓመት በተዛማደ ሓፂር ግዜ እዩ በተወሳኺ ኢትዮጵያ በኣዝዩ ጽንኩር ዝተሓላለኸ መሰጋገር መድረኽ ያ ተሓልፍ ዘላ መስርሕ ሰላም ዓንዩ ክልቲአን ሃገራት ናብ ግጭት ከምርሓ ክምገሳ ዝሓልሙን ዝሰርሑን ወገናት ኣለዎ ብቐንዱ ጉጅለ ወያነ እዩ እዚ ከዓ ናይ የማነ ገብረ መስቀል ጽሑፍ በዚ ኤክስ ተገይረለ ይብልዎ ኣለዎ ማለት እዩ ካበይ ናበይ ምዃና ይፍለጥን ኣብዚን ኣብዚን ዘሎ እዩ من حاسة دي تصحيفه ويكا تويت تركل دي ايكونن بزي يقدسي بعلهم انتم تصو زلهم كلهم باتي نتصامر تبلو باتي خا تصاميركم يخم كاب قدمكم صمدات انديهم نايلهم عند فيديو نزي يمثل نيرو كسام وداتا مدب تخاتاتيلكم اما وداتا حناص زخونه رئيتو كنهبينا تبلو ندحر داخوينكم رئيتوتاتكم بمصحف مالتيو كم حواتكم ازي مساط زخونه رئيتو كتصحفوا لي بخبر يعدم ندحر دانس channel زي حدش تخوينكم دما سبسكرايب غبروا لايك كومنت شير كاباخاتكم تصبيت زغبر نغريو سلام كتكونوا እንዳተመነኹ ሉአም ግዜ ይኾኑ ልኩሙን ማለት የነገረ መንገደይ እንዳገለጽኩ ደህና ቀኒውታ ቻው ይብለኩም ጽጽቡ እስምዕና ውድ ላይት ደህና ሕደርታ ሓዋተይ ማንቱ